ሰላም ጥዕና ሃበለይ ተመልከትና። ንሎሚ እውን ኣብ ጎፍላ ሰንበትና ሓደ ጋሻ ሒዝናልኩም ቀሪብና ኣለና። እዚ ጋሻ ንእሱ እዩ። ኣብ ብዙሓት ኪነ ጥበባትን ስነ ጥበባትን እውን ይነጥፍ እዩ። ጸሓፊ እውን እዩ፣ ገጣሚ እውን እዩ። ብዙሕ ዝበለ ስራሕቲ እውን ይሰርሕ እዩ እሞ ኣብነት ክኾን ስለ ዝኽእል መምሃራይ እውን ክኾን ብኡ ገይርና ድማ እናተዘናጋዕና ሓቢርና ክንጸንሕ ብምባል መሪጸዮ ኣለኹ ጋሻይ። ጋሻይ ብምምጽኡ ብሽምኩም ከመስግኖ ይፈቱ። እንኳዕ ደሓን መጻእኻ ኣብዲ። እስቲ ዓርስኻ ኣላልየና። ኦኬ፣ ዓብደልፈታሕ መሓመድ ወይ ድማ ሓበሻዊ እበሃል። ካብ ከተማ ሽረ ተወሊደ ኣብኡ ዓብየ ማለት እዩ። ናይ ኪነ ጥበብ ሰብ እየ። ብፍላይ ከዓ ኣብ ዙርያ ስነ ጽሑፍ እነጥፍ ማለት ይከኣል ማለት እዩ። እወ፣ ዓብደልፈታሕ ወይ ድማ ኣብ ናይ ፌስቡክ ስሙ እውን ሓበሻ ብዝብል ኢኹም ትፈልጥዎ ዓብደልፈታሕ። ጽቡቕ ስራሕቲ እውን ከም ትሰርሕ እየ ዝፈልጥ እሞ፣ ብፍላይ ድማ ኣብ ስነ ጽሑፍ፣ ኣብ ግጥምታት ኣጽዒቕካ ትነጥፈሎም ስራሕቲ እዩ እሞ፣ እሱ ላውጋዕና ኢና ክንፈት። ጽቡቕ፣ ደስ ይብለኒ። መቸም መሰረት ወይ ድማ መንጠሪ ዝበሃል ነገር እውን ኣሎ እዩ። ኣብ ቁልዕነት ግዜኻ ኮይንካ ሓደ ሓደ ንኡሳት ህፃናት እንታይ ክትኾን፣ ዶክተር ክኾን ይደሊ፣ ፓይለት ክኾን ይደሊ ኢልካ ትዓቢ ኢኻ። ያው ዕድመ ላወሰኸ ትኸድ ተሎ ግን እቲ ናይ ባዕልኻ መክሊት ትብሎ ነገር ድማ ኣልሽካ ተግንየሉ ኩነታት እውን ይፍጠር እዩ እሞ፣ ብፍላይ እዚ ኣብ ቤት ትምህርትታት ልለዉ ንጥፈታት ከም እኒ ስፖርት፣ ስእሊ፣ ቅርጻ ቅርጺ፣ ከምኡ እውን ኪነ ጥበብ፣ ስነ ጥበብ፣ ወፂኻ ዜና ምንባባት ኣሎ፣ ካብ ወረቐት ቀዲድካ ዝታት ኣሎ እሞ፣ ለዓብዲ እንታይ እዩ መነሽኡ ወይ ድማ መልዐሊኡ መንጠሪኡ፣ ቤት ትምህርቲ ዶ ይኾን? ዝተሓብአ ነገር ዶ ነይሩ ውሽጢ? እወ፣ ኣይ፣ ከምቲ ናይ ኩሉ ሰብ እዩ። ብርግጽ፣ ኣነ እውን ካብ ኣብያተ ትምህርቲ እዩ ጅምርቲ ናይ ምስ ጸጋይ ዝተላለኹሉ ኣጋጣሚ። ብቐጥታ ኣብ ኣብያተ ትምህርቲ ምስ ዝነበረ ህይወት ወይ ድማ ስኩል ላይፍ ዝተተሓሓዘ እዩ። እዝክር ማለት ናይ ብሓቂ እንድሕር ተዋሂቡካ ኮይኑ፣ ትውህብቶ ናይ ፈጣሪ ስለ ዝኾነ ጥበብ ተዋሂቡካ እንድሕር ኮይኑ፣ ኣብኡ ትነብር እሞ፣ ዳሕራይ ዋላ ምስቶም ኣብነታትካ እውን ትራኸብ ኢኻ። ጥበብ ድማ መሓዛ ስለ ዝገብረካ፣ ወላ ኣብ ናይ ዕድመ ኣፈላላይ ይሃሉ፣ ወላ ናይ ደረጃ ትምህርቲ ይኹን ናይ ካልእ ካልእ ኣፈላላይ ይሃሉ፣ ኣብቲ ዓውዲ ስለ ተመሳሰልካ፣ ስለ ተራኸብካ ጥራሕ ምስቶም መምሃራንካ፣ ምስቶም ኣብነታትካ እውን መሓዛ ትኾን እያ። ሶ፣ ክምለስ ኣለኹ ክጅምር፣ ናይ ቀደም፣ ናይ ቁልዕነት ግዜ ኣብ ናይ ስነ ልሳን ወይ ስነ ቋንቋ ትምህርቲ ክፍለ ግዜ ማለት እዩ። ትምህርቲ ብሬድዮ ዝበሃል ነይሩ። እወ፣ ምናልባት ደሓራይ ኣዕሩኽትና ኮይኖም እዮም። ብኣካል ትራኸብ ኣብቲ ሞያ ድሕሪ ሃሊኻ ወይ ክተምርቕ ዲኻ ትዕድሞም ወይ ኣብ ናቶም መድረኽ ዲኻ ትርከብ ገለ ትፋለጥ ኢኻ ብደንቢ መሓዝ ትኾን ኢኻ ደሓራይ። ምስቶም ሽዑ ብሬድዮ ጥራሕ ትሰምዖም ዝነበርካ ዘምህሩኻ ዝነበሩ ዓበይቲ ሰባት ማለት እዩ። ክብሪ ዝግብኦም መምሃራን ማለት እዩ። ዝኾነ ግዜ፣ ብዛዕባ ሕክምና ኮይኑ ማለት ናይ ሕክምና በዓል ሞያ ወይ ድማ ሓኪም ንብሎ ነቲ ዝኣተዎ ቃል ነቲ ዝተምሃረሉ ዲፓርትመንት ሰባት ንምድሓን ዝገብሮ ዝኸፍሎ መስዋእቲ ማእኸል ዝገብር እቲ ጭብጢ ወይ ድማ እቲ ትሕዝቶ ናይቲ ጽሑፍ እዚ ኮይኑ ብግጥምን ብስዲ ጽሑፍን ክቐርብ እናሃለወ ዝህልዎ ኣፈላላይ ዝገልጽ እያ ነይራ እታ ክፍለ ግዜ። ኣጋጣሚ ኣብታ ሰዓት ንሳ ኣነ ኣርፊደ መጽኤስ ሓሊፋትኒ። ኣብታ ስዲ ጽሑፍ ኣምሊጣትኒ፣ ኣብታ ግጥሚ ኣርኪበ ማለት እዩ። ማለት እታ ግጥሚ ኣምሊጣትኒ፣ እታ ስዲ ጽሑፍ ኣርኪበላ፣ ሰሚዐያ እየ። ኣው፣ እዚ ኣብ ክላስና ዘሎ መምህርና ኸዓ ካብ ድሕር ጀሚሩ ተኸታተሉ እናበሎም ስለ ጸንሐ፣ ምስ ተወደአት እታ ናይ ሬድዮ ክፍለ ግዜ ምፍራም ጀሚሩ እናዘወረ ማርክ ኣለዎ። ኣው ኣብ ጎነይ ንዝነበረ እንታይ እዩ ዝገብር እኒሀ ገለ ኢለ ሓቲተ፣ ዋ፣ ኣይሰማዕኻይ ዲኻ ማርክ ኣለዎ እኮ እዩ ይፍርም ኣሎ ገለ። ዋ፣ እሞ ኣነ ኣይነበርኩን ሓሊፋትኒ እያ። ሽዑ ጽሒፈ። ድሓር እናፈረመ እናፈረመ መጺኡ ኣብዚ ናተይ ምስ በጽሐ እታ ግጥሚ ካልእ እያ። ካበይ ኣምጺኻያ ተባሂለ። በቃ ማርክ ኣለዋ ምሰለኒ ከይተምልጠኒ ኢለ ሕጂ ጽሒፈ። ንመጀመርያ ግዜ ይጽሕፍ ኣለኹ። ሓቂ ትዛረብ ካበይ ኣምጺኻዮ? ካበይ እሞ ከምጽኦ በቃ ኣርፊደ እየ መጺአ ሪኢኻኒ ኢኻ። ካብኡ ማርክ ኣለዋ ምሰለኒ ከይተምልጠኒ ኢለ ሕጂ ጽሒፈ። ውጻእ ተባሂለ ወጺአ ንደገ። ካብቶም ደሓን ዝበሃሉ ተምሃሮ ንሓደ ተሲኡ እስከ ኣንብባ ኢልዋ ኣንቢብዋ። ኣነ እውን ኣንቢበያ ኣይራኸባን ክልቲአን በበይነን እየን እተን ግጥሚ። እቲ ሓሳቡ እዩ ክመሳሰል ዝኽእል እምበር ኣይራኸብን። ካበይ ኣምጺኻ ደጊሙ ሓቲቱኒ። ሕጂ እየ ጽሒፈያ በቃ ምስ ኣምለጠትኒስ እታ ማርክ ከይተምልጠኒ ኢለ እየ ጽሒፈያ። ኣጣቕዑሉ ገለገለ ኢሉ ማለት እዩ። ኣነ ኣብ ካሊእ ቴንሽን ዝነበርኩ ማለት እዩ። ደሓር፣ ሓደ መዓልቲ ዓብዪ ሰብ ክትኮን ኢኻ። ግን ትምህርትኻ እውን ጎና ጎኒ። ጎበዝ ገለገለ ኢሉ። ማለት ብናይ ቆልዓ ስነ ልቦና፣ ከምኡ ክትበሃል ኣለኻ ዝህሉ ሞራል ምናምን። ካብታ ሽዓ ግዜ ጀሚረ መዓዝ ዓብዪ ሰብ ክኾን ኣይፈለጥኩን፣ ግን ክሳብ ሎማዓንቲ ጽሕፍ ኣለኹ ማለት እዩ። እቲ መበገሲየ ግን በዛ ዓይነት መንገዲ ነይሩ። ብድሕሪኡ፣ ዋላ ኣብ ቀዳማይ ብርኪ ይኹን ዋላ ኣብ ካልኣይ ብርኪ ከከም ደረጅኡ ካብኡ ወጺኻ እውን ካብ ትምህርቲ ወጺኻ ናይ ደገ ቲያትር ክለባት ድየን፣ ናይ ኪነ ጥበባት ማእኸላት ኣለዋ ምናምን። ብኡ ንብኡ እናዓበኻ እናጎልበተ ዝኸይድ ሚኒ ሚድያ፣ ጸረ ኤድስ ምናምን ምናምን ዝበሃሉ ክለባት፣ መምሃራን ክበብ ድዩ፣ ዓድኻ ፍለጥ ድዩ፣ ብዙሓት ክበባት ኣለዉ ካብ ኣብያተ ትምህርቲ ጅምር ማለት እዩ። ብኡ ብኡ እናበለ ደሓር ብብርኪ ሳይንስ እውን ብትምህርቲ ደረጃ፣ ትወስዶ እናዓበኻዮ ትኸይድ ሞያታት ኣሎ። ግን ክጅምር እናሃለወ ከምቲ ናይ ኩሉ ሰብ ካብ ኣብያተ ትምህርቲ ዝጅምር ዘይመስል። እዋ፣ ድሓር ድማ ኣብታ ቤት ትምህርቲ ዝፀሓፍካያ ግጥሚ መመሰስተኻ ምስለኒ። እዋ። ናይ ህይወትካ መመሰስታ። ብድሕሪኡ እዮም ናብቶም ብዙሕ ለሉ ስራሕትኻ እውን ኣቲኻሉ፣ ላመፃኻ እውን። ድሓር ድማ ኣብ ሽረን ከባቢኡን እውን ፅቡቕ ምንቅስቃስ እውን ነይርኩም መስለኒ። ብግሩፕ ኮይንካ ኣብ ኪነ ጥበብ ስነ ጥበብ እውን ትነጥፉ ነይርኩም ኢኹም። እዚ ሓደ ኣብነት ክነልዕል ተኮይና ንሓበሻዊ ወይ ድማ ዓብዲ ንመጀመርያ ግዜ ይኮና ተራኺብና። ብኣካል ኢና ንመጀመርያ ግዜ ተራኺብና። ብስልኪ ግን ላይቭ እውን ለእትኽሉ ኩነታት ነይሩ። ኣብ መደብ ፀሓይ ብራቕ እውን ተራኺብና ነይርና ኢና። እሱ ከልዕል እንታይ እየ ደልየ፣ ግሩፕ ነይርኩም ብዛዕባ ኮሮና ግዜ። ቅድሚ 5 ዓመት ማለት እዩ። ኦልሞስት 5 ወይ 6 ዓመት ክኾነ እዩ። ሽዑኡ ናይኹም ንኾነት ግሩፕ ነይራ ናብ ስራሕ ክትነጥፍ ደልያ፣ ግን ድማ ኮሮና ምስ መፀ ብቐጥታ ማሕበረሰብ ክርብሐሉ ዝኽእል መንገዲ ድማ ኣምፂኹምዎ። ድሓር እዚ ብተፈላለዩ ኣብ ፌስቡክ እውን ኣነ ስኻ ብደንብ ስለ ንፋለጥ ብቐጥታ ናብ መምሃራይነት ብዝኸውን ናብ መደብ ፀሓይ ብራቕ ኣቲኻ እውን ዝኾነ ሓበሬታ ዝሃብካና ነገር እውን ነይሩ። እወ፣ ባይ ዘ ወይ ንኻልኣይ ግዜ ኢና ንራኸብ ዘለና ከም ዝበልክዮ። እዚ ኮቪድ 19 ወይ ኮሮና ዝበሃል ሕማምስ ክመፅእ እዩ ዝብሉ ኣብ ዝኾነ ይኹን ሰብ ሓሳብ ኣይነበረን፣ ኣብ ርእሲ ሰብ ኣይነበረን። ስለዚ ኩልና ኣብ ናይ ባዕልና ዓለም፣ ኣብ ነናይ ባዕልና ናብራ ኢና ነይርና። ኣጋጣሚ ኮይኑ ሽዑ መረባና ዝብል ሲትኮም ንምጅማር ኣብኡ ካስት ዝተገበሩ፣ ካስት ኦዲሽን ተወሲዱ ብስር ትሬኒንግ ዝጀመሩ ጉጅለ ነይሮም። እቲ ስራሕ ናተይ እዩ። ኣነ ዳናይ ወዲ ኣካሉ ዝበሃል ካልኣየ፣ ጎበዝ ኮሜድያን ተዋሳኣይ እዩ እሱ እውን። ካብኡ ከዓ መሰረት ጓል ዞባ ትበሃል ብሙዚቃ ንፈልጣ ተዋሳኣይት ሳውን ኣላ። ናይ ሰለስቴና መበገሲ ከም ቲም ኣብ ትሕቴና ድማ ኣብቲ ዓውዲ ብዝተፈላለዩ መንገዲ ክሳተፉ ዝኽእሉ ኣምፂና ሲትኮም ተኸታታላይ ናይ ቴሌቪዥን ድራማ ንምጅማር ፕሮግራም ሒዝና ምንቅስቃስ ጀሚርና ነርና ኣብቲ ሽዑ ሰዓት። ካብኡ ኣብ ልምምድ እናሃለና ኣብ ቀረባ ቀረፃ ክጅመር እዩ ገለገለ እናተባሃለ እዚ ንኩለና ዘሰናኽለና ንድሕሪት ዝመለሰና ብዓለም ደረጃ ዝነበረ ሕማቕ ኣንፀላላዊ ዝበሃል ሓደጋ ማለት ሕማም ኮቪድ 19 ኣጋጢሙ። ካብኡ እቲ ናይ ጥበብ ድማ ማሕበራዊ ናብራ እውን ትምስርት ቤተሰብ ኢኻ ትኾን፣ ክትፈላለ ኣይትፈቅድን ኢኻ። ብጣዕሚ ፅቡቕ ፍቕሪ እዩ ዝምስረት። ክትበታተን ብዝኾነ ይኹን መንገዲ ክትፈላለ፣ ብፍላይ ድማ ሽዑ ካብኡ ንላዕሊ ካብኡ ዝኸብድ እውን ዳሕራይ ነገራት ብዙሓት ምስቲ ኲናት ምስ ገለገለ ተታሒዙ ብዙሕ ነገራት ስለ ዘጋጠመ ቀሊል ክመስለና ይኽእል እምበር ኣብ ሰዓቱ እቲ ናይ ኮሮና ከቢድ ነገር እዩ ነይሩ። ከቢድ እዩ ነይሩ። ናብ ሰብ ክትፅጋዕ እውን እወ፣ ትምለስ እውን ኣይመስለካን ነይሩ። ዘይክትራኸብ ኢኻ ኢልካ እውን ኢኻ ትሓስብ። ሞት እውን ኣሎ ኢልካ እወ፣ ትሓስብ። ስለዚ ናይ መወዳእታና ምፍላይ እውን ጌርና ስለ ዝሓሰብናዮ ከቢድ ስምዒት ነይሩ ኣብ መንጎና። ካብኡ ተራኺብና ኢና። ፈጣሪ ፍቓዱ ተኾይኑ እዚ ነገራት እውን ተስተኻኺሉስ ክንቅፅሎ ኢና እቲ ፊልም። ተዘይኮይኑ ድማስ ተኣኪብና ከም ንበታተን እዚ ባዕሉስ ንቐይሮ። ህዝቢ ኣብ ምንቃሕ፣ ኣብቲ ሕማም ዘለዎ ኣፍልጦ ንኽውስኽ፣ ሓገዝ ዘድልዮም ሰባት ንምሕጋዝ ክንሰርሖም ዝግባኣና ስራሕቲ ንስራሕ፣ እቲ ጉጅለስ ከም ዘለዎ ናብኡ ሽፍት ንግበሮ ተባሂልና ማለት እዩ። ተቐቢሎምዎ እቲ ሓሳብ፣ እሱ እዩ ምንቅስቓስ። ቅድሚ ኢትዮጵያ፣ ቅድሚ ትግራይ ገለገለ ይኹን ክትብሎ፣ ቅድሚ ኢትዮጵያ ኣጋጣሚ ተኣኪብና ስለ ዝጸናሕና ማለት እዩ። እቲ ናይ ኮሮና ምንቅስቓስ ንሕና ጀሚርናዮ። ሶ ኣጋጣሚ ከምኡ መበገሲኡ እሱ ስለ ዝነበረ፣ ጽቡቕ ምንቅስቓስ እውን ንሰርሕ ነርና ኢና። ብዙሕ መንግስቲ ይትረፍ መንግስቲ፣ ዝኾነ ይኹን ሰብ ኣብ ምድላው ኣይነበረን። በቃ እዚ ሕማም እዚ ናይ ኩልና ከቢድ ወደቓ ዓይነት ነገር ስለ ዝነበረ ማለት እዩ። ኣይተዳለወሉን ኩሉ። ስለዚ መንግስቲ ክሽፍኖም ዘይክእል፣ ማንም ክበጽሖም ዘይክእል ብዙሓት ነዃላት እውን ሸፊንና ሰሪሕና ኢና። ብኡ ምኽንያት ንእሽተይ ጽዕንቶ ፈጢርና ስለ ዝነበርና ንሚድያታት ቀረባ ነርና። ብኡ ምኽንያት ኹኒ ጋሻ ጌርክን ነርኪ ብሬድዮ፣ እዝክር ኣነ እውን ብደንቢ ኣዋጊዕና ነርና። ብድሕሪኡ ቀጺሉ ዶ ኣይቀጸለን ገለ፣ ብድሕሪኡ ተኸታተልቲ ክሳብ ሕጂ ኣይተረጋጋእናን ዘለና፣ ዝነበረ ኩነታት ስለ ንፈልጦ ማለት እዩ። ኣይተሰርሐን። ጠጠው ኢሉ ግን ፈጣሪ ፍቓዱ ኮይኑ ብኻሊእ ስራሕ ክራኸበና ኾን ሕጂ እውን ተስፋ ኣይቆርጽን። ግን እቲ ሞያ ጸጋ ስለ ዝኾነ ኣይመውትን ኣብ ውሽጥኻ እንድሕር ሃልዩ። ብኻልኦት ስራሕቲ ኸዓ ወላ እቲ ሽዑ ዝነበረ ጉጅለ ከም ዘለዎ ተዘይቀጸለ በብናቱ ኣብ ዝተፈላለዩ ስራሕቲ ኣሎ። ገሊኦም ዝረኣዩ ዝፈረዩ ስራሕቲ ኣፍርዮም እዮም ይሰርሑ ኣለዉ። ወላ ብኣይ ወገን እውን ኣብ መጽሓፍ ይኹን ኣብ ፊልም ኣብ ስራሕ ኣለኹ። ዜሩ ዜሩ እዚ ይመስል ነይሩ። እወ፣ ኪነ ጥበብ ወይ ድማ ስነ ጥበብ እንብሎ ንባዕልኻ ተረቢሕካሉ፣ ብኣውርኡ ግን ማሕበረሰብ ንምሕጋዝ እውን ዝገብርዎ ነበርኩ ምንቅስቃስ ኣብ ሽረ ከባቢ እውን ስለ ዝፈልጦ እየ ኣልዒለዮ። ብግጥምታት ኢኻ ዓብደልፈታሕ ትፍለጥ እሞ፣ ንኣብነት ክነልዕሎም ኢና ኣብ ኢደይ ዘለዉ መጽሓፍቲ ተመልከትና። ሎሚ ኣብቲ ናይ ሕዚ ሒዝናዮ ዘለና ግዜ ማለት እዩ፣ ሓምሸይቲ መጽሓፍ ጽሒፉ ኣሎ ሓበሻዊ። ኣብዚ ክበጽሕ ግን ቀዳማይ፣ ካልኣይ፣ ሳልሳይ ላበልካ ትኸድ ተለኻ ናይ ግጥሚ ኣጸሓሕፋ ስታይልካ እንታይ እዩ ዝመስል? ማሕበራዊ ህይወት ዲኻ ተልዕል? ከመይ ኢኻ ትሪኦ? ድሓር ድማ ኣብ ምንታይ ኩነታት ኮይኑ ክጽሕፍ ተሎ ዓብደልፈታሕ እንታይ ደስ ይብሎ? ናብቲ ቀዳማይ መጽሓፍካ እውን ክንኣቱ ኢና። እወ፣ ኣይ፣ ኣነ ንምጽሓፍ ቦታን ግዜን ኣይፈልን እየ፣ ደሓን እየ፣ ምንም ዝርብሸኒ ነገር የለን። ንምንባብ ግዜ ክፈሊ ይኽእል እየ፣ ምናልባት ከንብብ ተለኹ ክምሰጥ ስለ ደሊ ንበይነይ ማለት ዝርብሸኒ፣ ዝሰርቀኒ፣ ገለ ሓሳበይ ዝመቓቐል ምኽንያት ክፍጠር ስለ ዘይደሊ ዘንብበሉ ግዜ ክፈሊ ይኽእል እየ እምበር ንምጽሓፍ ጸገም የብለይን፣ ምኽንያት ኣይደልን። ኣብ ዝኾነ ይኹን ግዜን ቦታን ክጽሕፍ ይኽእል እየ፣ ጸገም የብለይን። ግን ምናልባት ሴቲንግ ዝደልዩ ነገራት ክህልዉ ይኽእሉ። ምናልባት ማለት ዝተፈጠሩ ካብ ህልዊ ካብ ዝተፈጠረ ክስተታት ድማ መበገሲ ጌርካ ትሰርሖ ነገራት ክህሉ ስለ ዝኽእል ምዕዛብ ትደልየሉ ሰዓታት ክህሉ ይኽእል። ትዕዝብቲ ጥራሕ ማለት እዩ። ከባቢኻ፣ ማሕበረሰብካ፣ ተፈጥሮኻ ንዓኣቶም ፍሉይ ጦብላሕታ ወይ ፍሉይ ግዜ ምናልባት ከም ሰብ ክደልዩ ይኾኑ እምበር ንዝተፈለየ ግዜን ቦታ ናይ ምድብን ንምፅሓፍ። ግጥሚ ብተፈጥሮ ሓደ ሓሳብ ጥራሕ ኣየልዕልን። ምናልባት ተጀሚሩ ዝውዳእ ሓደ ውዱእ ፅሑፍ እንድሕር ኮይኑ መፅሓፍ ክኾን ይኽእል፣ ፊልም ክኾን ይኽእል፣ ገለ ብዛዕባ እዚኣ እያ ክትብላ ትኽእል እምበር ግጥሚ ብዙሕ ስለ ዝኾነ ዋላ ብመፅሓፍ ደረጃ ንስርሓዮ ብካልእ ካልእ ንስርሓዮ ብዙሓት እዮም። እቲ ሓደ ግጥሚ ዓርሱ ክኢሉ ናይ ዝኾነ ዛዕባ ከልዕል እቲ ሓደ እውን ከምኡ። ስለዚ ኣብ ዝተፈላለዩ ማሕበራዊ ናብራና፣ ፍልስፍናና፣ እሴታትና ወይ ክኸብሩ ዝግብኦም ክብርታትና፣ ሃይማኖታዊ ድዩ ማሕበረሰባዊ ክብርታት ኣለዉ። ካብኡ ከም ሰብ ሰብኣውነት ማእኸል ዘገብሩ፣ ፍቕሪ ዝሰብኩ፣ ሰላም ንሰብ ዘድልዮ ናፅነት ድዩ ገለ እቶም ከም ሰብ ንዓይ ሓጢኣትን ፅድቅን ማለት ብስሩን ኣባኻ ክኸውን ዘይትደልዮ ንኻልእ ዘይምምናይ፣ ኣባኻ ክኸውን ትደልዮ ድማ ንኻልእ ምምናይ ማለት እዩ። ካብዚ ወፃኢ ነገር የለን ለየ ዝሓስብ ማለት እዩ። ስለ ልክዕ ብኸምኡ ዓይነት መንገዲ ካልኩሌሽን ስለ ዝሰርሖ ናፃ እየ ከም ዝበልክዎ፣ ግን ኣብዚ እዩ ኢለ ዘቐምጦም ነገራት የለውን። ናፃ እየ ኣብ ዝተፈላለየ ኣብ ስምዒተይ ኣብ ዝመፀለይ ነገራት ፅሕፍ እየ። ኣብ ርእይ ይመስለኒ ቅኔ ዝወስዶም ሰባት ዶ እኒኦ ወይ ድማ ሰምና ወርቂ ክወፀ ዝኽእል ፅሑፋት ኣብኣቶም ተድህብ ዶ? ሰብ ናይ ንባዕሉ ፍልስፍና ኣለዎ እዩ ወይ ድማ ናይ ባዕሉ በረከት ኣለዎ። ፍልስፍንኡ ኣብ ፅሑፋት እውን የቕርቦም ዶ? ተዋዝዮም ዶ? እወ፣ ባይ ዘ ወይ ምናልባት ግጥሚ ቀልጢፎም እውን ዝኣትዉ ናብ ሰብ ብዙሕ ግዜ እውን ዘይደልዩ ወላ ንክፅሕፎም ንኸንብቦም እውን ሰብ ብዙሕ ግዜ ዘይወስዱ ስለ ዝኾኑ ይፍለጡ ኮይኖም እምበር። እወ። ንኣብነት ንዓኻ ክርድኡኻ ዝኽእሉ ንሰባት ካሊእ ክመስሎ ዝኽእል ወይ ድማ ንስኻ ከምዚ ኢልካ ሓሲብካዮስ ሰብ ድማ ብካሊእ ክርድኦ ዝኽእል ነገራት ክትፅሕፍ ትኽእል ኢኻ። ከም ሰብ ከጋጥመካ ይኽእል እዩ። ኣጋጣሚ ኮይኑ ካብተን ሓሙሽተ መፅሓፈይ ሰለስተ ጥራሕ እየ ሒዘ መፅየ፣ እዘን ክልተ የለዋን። እዛ ራብዐይቲ መፅሓፈይ ሕጂ ናይ ፍልስፍና ውፅኢት እዩ ማለት ኣብ ዓለም ተፈጢሩ ክሪኦ ዝደልዮ ዓለም እየ ኣቐሚጠ። መዓዝ እዩ ፅባሕ ድዩ ድሕሪ ፅባሕ ድዩ ካሊእ ግዜ ብዘየገድስ ግን እንተዝኸውን ኢለ ዝምነዮ ነገር እየ ኣቐሚጠ ሕዚ ኣብቲ ኣሎሃ ዝብል መፅሓፈይ። ፍልስፍና እዩ ማለት እዩ። ኣለዉ ከም ሰብ ዝረኣዩኻ እንተዝኾኑ ትብሎም ትምነዮም ትሓስቦም ኣባኻ ዝኾነ ፅልዋ ዘሕድሩ ንዓኻ ብዝተፈለየ መኣዝን ዝረኣኻዮም ሰባት እውን በቲ ንስኻ ዝረኣኻዮ ዘይኮነስ ብካሊእ መንገዲ ክርድእዎም ዝኽእሉ ነገራት የጋጥሙ እዮም። ስለዚ ቅልል ብዘለ መንገዲ እዚ ቅኔ ንብሎ እሱ እዩ፣ ካሊእ ትግርኛ የብሉን። ስለዚ የጋጥሙ እዮም ሓደ ሓደ ዋላ ዝተጋነኑ ዘይኮኑ። እወ እወ፣ ሓደ ሓደ ሻዕ ፀሓፊ ክትኾን ተለኻ ለገድዱኻ ነገራት እውን ኣለዉ እዮም። ሰብ ዝተሓብአ ይመስሎ ወይ ድማ ኣይተረደአኒ እዚ ግጥምኺ ይብለካ ወይ ግጥምኻ ኣይተረደአኒ ይብለካ እሞ ንስኻ ግን ትረኽዐሉ ስለ ትፈልጦ ዋላ ሸፊንካዮ ኢለስ ክትፈልጦ ንባዕልኻ ትሕጎሰሉ እሞ ሰባት ግን ከይርድእዎ ይኽእሉ። ምናልባት እዚ ብደንቢ ናይ ምንባብ እቲ ውፅኢት እዩ። እንድሓር ድማ እቲ መንበባይ እውን ባዕሉ ብደንቢ እናንበበ ብዝኸደ ቁፅሪ እቶም ፍልይ ዝበሉ ነገራት እውን ክፈልጦም ክረኽቦም እውን ይኽእል እዩ ኢልና ኢና ክንሓስብ ንኽእል። በዚ ኣቢልና እስቲ ናብተን መፅሓፍትኻ ኢና ክንኣቲ። ንብዓት ፀሓይ ናይ መጀመርያ መፅሓፍካ እያ። እዚኣ ናይ መጀመርያ መፅሓፉ ናይ ዓብደልፈታሕ መሓመድ ሓበሻዊ መድብል ግጥምታት ትግርኛ እያ ትብል 2005 ዓመተ ምህረት ቅድሚ 12 ዓመት ተመልከትና። ኣብዚ ፅሑፋት እዚ እንታይ ይመስሉ ነይሮም? ምኽንያቱ ካብዚ ናብ ካልኣይ ክትነጥር ኢኻ፣ ካብኡ ድማ ናብ ሳልሳይ ምንጣር ኣሎ እሞ ኣነ እንታይ ይሓስብ ሓደ ሓደ ሻዕ ግጥሚ ትፅሕፎ እሞ ንዓመታት ትሪኦ ተለኻስ ዋይ ኢልካ ደጊምካ ተስተኻኽሎ ኢኻ። ፅሑፍ ኩሉ ሻዕ ተስተኻኻለ እዩ ዝብል እምነት እኒአኒ ኣብ ባዕለይ እውን ስለ ንሪኦ። ስለዚ ንብዓት ፀሓይ ንርአያ። ብድሕሪኡ ድማ ናብ ወዲ መንጎ ድማ ክንኣቲ ኢና። ፅሑፋት ካብዚ እንታይ ተደሪኾም ተሰሪሖም፣ ምስለቶም እንታይ ይመስሉ ነይሮም፣ ድሓርከ ንኻልኣይ እንታይ ኣምሂሮም ካልእን ድማ እናረኣናዮ ንኸድ። እወ፣ ከምቲ ዝበልኪ ሕጂ ናይ ቁልዕነተይ መስትያት ማለት ቅድሚ 12 ዓመት እንድሕር ኢለ ብኡ ልክዕ ንድሕሪት 12 ዓመት ንምለስ ኣለና። ሽዑ ዝነበረ ናይ ኣተሓሳስባ ይኹን ኣድማስ ማለት ምስ ሰባት ምልላይ ይኹን ወላ ኣብ ነብስኻ ብተፈጥሮ እውን ይኹን ብትምህርቲ እውን ይኹን ብዝተፈላለዩ መንገድታት ዝኣከብካዮም ሓደሽቲ ፍልጠታት ኣለዉ። ንሳቶም ማእኸል ገይሩ ገለ ዝተፈለየ እዩ ኩሉ ግዜ ማለት እዩ። ሎማዓንቲኻስ ካብ ትማሊ ዝሓሸት እያ ኩሉ ግዜ። ከምኡ ስለ ዝኾነ ይትረፍ ቅድሚ 12 ዓመት ዝሰራሕኹ ስራሕ ዋላ እዛ ትማሊ ቅድሚ ክልተ ሰሙን ወይ ሰሙን ኣብ ሽረን መቐለን ተመረቐት መፅሓፍ ሕጂ ኮይነ ክሪኣ ተለኹ ዋይ እዚ እንተዝውስኸላ ነይሩ ወይ ከምዚኣ ክገብራ ክብል እየ ግድን እዩ ትብል ኢኻ። እወ እዚ ኖርማል ግን እዚ እቲ ሎጂክ ወይ እቲ ሓቂ ስለ ዝኾነ ጥራሕ ዘይኮነስ ብስሩ ድማ ካብዚ ሓቂ እዚ ዋላ ውፅእ ኢልና እውንስ ናይ መጀመርያ መፅሓፈይ ኣብቲ ናይ ቁልዕነት ዕድመ ዝተሰርሑ ብስምዒት ጥራሕ ደስ ስለ ዝብለኻ ከም መንበቢ፣ እወ፣ ከም መንበቢ መፅሓፍ ትርኢ እሞ ክስቶ እከለ ዝበሃል ደራሲ ኣሎ። ስለዚ መዓዝ እያ ንከምዚ ክኸውን ካብ ዝብል መበገሲ እውን ጥራሕ ኢኻ ብደንቢ ማለት ሕዚ ቋንቋ ካብ ቀዳማይ ብርኪ ጀሚርካ ትመሃሮ ኢኻ ብትምህርቲ ብርኪ እንድሕር ኮይኑ ግን ካሊእ ሳይንስ ድማ ኣሎ ተወሳኺ ክትወስዶ ዝግባእ። ካብኡ ሕልፍ ዘሎ ናይ ስነ ጽሑፍ ሰብ ንምዃን ድማ ቋንቋ ምምሃር ጥራሕ ኣይኮነን ዝሓትት፣ ተወሳኺ ንባብ ድዩ ካልእ ነገራት ኣሎ። ዝበሰሉ እዮም ክትብል ኣይትኽእልን። ኣብ ሰዓቱ ብሱላት እዮም። ንዓኻ ጥራሕ ዘይኮነስ ዋላ ንኻሊእ ሰብ እውን ብሱላት ክኾኑ ይኽእሉ እዮም። ሎማዓንቲ ዝጸሓፍክዋ ግጥሚ 1000 ግዜ ደጋጊመ ተዘንበዋ ሎማዓንቲ፣ ሎማዓንቲ ስምዒተይ ስለ ዝገልጽኩላ ዘይክጸግባ እኽእል እየ። ጽባሕ ግን የላን ንዓይ ምውት እያ ብባህሪ ወላ። ናይ ብዙሕ ጸሓፊ ድማ ስምዒት እዩ እዚ። እንታይ ጽሒፈ፣ እንታይ ሰሪሐ እዩ ኩሉ ሻዕ። ስለዚ ከምኡ ስለ ዝኾነ ብባህሪኡ ማለት እቲ ናይ ጥበብ ሰብ ዕጉብ ኣይኮንኩን ብስራሕተይ። ግን ናይ መጀመርያይ ስለ ዝኾነ ነቶም ቀጺሎም ዝመጹ ስራሕቲ መበገሲ ንሱ ተዘይወጽ ነይሩ እዞም ሕጂ ዝሰራሕኹም ስራሕቲ እውን ኣይምሰራሕኹን ኢለ ስለ ዝሓስብ ዓብዪ ስራሕ እዩ ንዓይ ብኸምኡ ደረጃ እምበር ይብል እየ። ቅድሚ 12 ዓመት ስለ ተሓተመ 25 ቅርሺ ዋጋ ነይራ ሽዑ እዛ መጽሓፍ። ሕጂ 50 ቅርሺ እንዳኸፈልኩስ ክቕበሎም ይደሊ እየ። ሽዑ ንዝገዝኡኒ ሰባት ማለት እዩ። እንተሃልየን 50 ቅርሺ እንዳኸፈልኩ ገዚአ እተን መጽሓፍ ክእክበን እሞ ደጊመ ኣስተኻኺለ ክሕትሞስ ይደሊ እየ። ሶ ከምኡታት ዓይነት ነገራት ይብል እየ ሓደ ሓደ ግዜ። ግን መበገሲ ስለ ዝኾነ ነዞም ሕጂ ዝበጻሕካዮም ብርክታት ናይ ድሕሪት ባክግራውንድ ተዘይህሉ ነይሩ ኣብ ዘይትበጽሕን። እሱማ መልዐሊኻ ግድን እዩ። እወ፣ እስቲ ናይ መጀመርያ እዩ፣ ናይ ቁልዕነተይ ግዜ እዩ፣ ብስምዒት ዝጸሓፍክዎ እየ፣ ብድሕሪኡ ዝዓበየ ለለይ ኸድ እዩ ኢልና ኣሎ ዓብደልፈታሕ። ኣነ ግን ናይ ቁልዕነት ጥራይ ተይኮነስ ፈትየዮ፣ ፈትየዮ ከንብቦ ልደሊ ግጥሚ እኒኤኒ። ካብታ ናይ ቀዳመይቲ መጽሓፍትኻ፣ ንብዓት ጸሓይ እትብል እታ ናይ ቀዳመይቲ ጽሑፉ ከንብባ እየ ተመልከትና። ኣብ ሓይሉ ኣሚነ እያ ትብል ትርእሳ። ኣብ ሓይሉ ኣሚነ። ድሕሪ ምምጻእ ብህይወት ናብ ምድሪ ስዒቦም ካብ ዝመጹ ጸጋታት ፈጣሪ፣ እቲ ዝዓበየ ትሩፋት ስብእና፣ ዓወት ዝሓዘለ ከቢድ ፈተና ምዃኑ ገሚተ እንትሪኣ ዓለምና፣ ግምተይ ካብ ግምት ከውጽኦ ወሲነ፣ ብተግባር ከሽርፎ ክጅምር ፈቲነ። ቀሚረ፣ ፈቲሸ፣ ሓሲበ፣ ኣስተንቲነ፣ መቐረት እዛ ዓለም ፍቕሪ ከም ዝኾነ ብዘይ ምጉብጋብ ኣብ ሓይሉ ኣሚነ። ኣርባዕተ ነጥቢ። ኣብ ዓለም ክትነብር ተለኻስ እንታይ የድልየካ ልብል ነገር መቸም ናብ ብቁልዕነቱ መጽሓፍ ኣግሪሙለይ እዩ። ናብ ካልኣይና ክንኸድ፣ ወዲ መንጎ ሓጸርቲ ልበ ወለዳት። ወዲ መንጎ ድማ እዚኣ ኣላ ካልኣይቲ መጽሓፍ እያ ተመልከትና። ናይ ዓብደልፈታሕ መሓመድ ሓበሻዊ 2009 ዓመተ ምህረት ተሓቲማ። ናብዚ ክምጻእ ተሎ ዝላ እንታይ ይመስል ነይሩ? ብግጥሚ ምስ ተውህበይ ተላልየ ክኾን ይኽእል እየ። ብመጽሓፍ ደረጃ ክኸውን ዝኽእል ነገራት ምጽሓፍ ጀመርኩ ግን ልበ ወለድ እዩ። ቀዲሙ ስለዚ ምስ ሰብ ከምቲ ዓንቱ ዝብልናዮ ብግጥሚ ኢኻ ምስ ሰብ ትላለ። ሓጸርቲ ስለ ዝኾኑ ብዙሕ ግዜ ስለ ዘይወስዱ ገለ ስለ ዝኾነ እዩ። ቀዲሙ ተሓቲሙ እቲ ንብዓት ጸሓይ ዝብል ግጥምታት እምበር ስዲ ጽሑፍ እየ ምጽሓፍ ጀሚረ መጀመርያ ምባል ይከኣል። ወዲ መንጎ እየ። እዚ ወዲ መንጎ ዝብልስ ቅድሚ ንብዓት ጸሓይስ ዝተዳለወ እዩ። ዝተዳለወ እዩ ነይሩ። እወ፣ ግን ብግጥሚ ስለ ዝጅመር እቲ ግጥሚ ተሓቲሙ። ገሊኦም ልበ ወለድ ስለ ትብሎም እምበር ካብ ሓቃዊ ፍጻመታት መበገሲ እውን ትወስዶ ነገራት ኣሎ። ዜሮ ዜሮ ኣነ ልበ ወለድ ዝብሎ ነገር የለን፣ ኣይቅበሎን እየ ልበ ወለድ ዝበሃል ነገር። ኩሎም ክሳብ ሎማዓንቲ ዝገበርናዮም ነገራት ይኹኑ፣ እወ፣ ወይ በዚ ሕጂ ንገብሮም ነገራት ዝሓለፍናዮ ይኹን ንነብሮ ዘለና ይኹን ዋላ ናይ መጻኢ ግዜ ገለስ ዘየለ ነገርስ ኣይኮነን። ኣብ ዓለም ወይ ዝኾነ ሰብስ ነይርዎ እዩ ወይ ክነብሮ እዩ። ንስኻ ስለ ዘይረኣ፣ ስለዚስ እቲ ልበ ወለድ ዝብል ኣነ እቲ ዴፊኒሽን እቲ ሳይንስ ዘቐመጦ ነገር ከም ዘለዎ ኮይኑ፣ ግን ኩሎምስ ኣብ ዓለም ዝነበሩ ጭቡጣት ነገራት እዮም። ኣብ ዓለም ዘየለ ነገርስ ኣይግበርን ኢለ እየ ዝኣምን። ከምኡ ስለ ዝኾነ ካብ ትዕዝብትታት ዝተዋህለሉ እዮም፣ ካብ ሓቃዊ ፍጻመታት እውን ዝተቐድሑ እዮም ምባል ይኽእል። ገሊኦም ማለት እዩ። እንተነኣሰስ መበገሲ ኣለካ፣ ትሪኦ፣ ትዕዘቦ፣ ተስተንትኖ፣ ሴቭ ትገብሮ ኣብ ርእስኻ ዝተዋህለልካዮ ክዙን ፍልጠት ኣሎ። እሱ እንድሕር ኮይኑ መበገሲኻስ ልቢ ወሊድዎ ኢልና ስቕ ኢልናስ ክንብሎ ኣይንኽእልን እየ ክብል ደልየ። ግን ዓርሶም ክኢሎም በበይኖም ጠጠው ክብሉ ዝኽእሉ እዮም። ትሽዓተ ሓጸርቲ ልበ ወለዳት ኣለዉ ኣብቲ ወዲ መንጎ ዝብል መጽሓፍ። ናይታ ንብዓት ጸሓይ ትብል መጽሓፍ ድሕሪ ኣርባዕተ፣ ድሕሪ 5 ዓመት እያ ተሓቲማ፣ 2009 ዓመተ ምህረት ማለት እዩ። ንኣብነት ሕዚ ቀጻላይ ኣብ ዝኾነ ግዜ ክስራሕ እዩ ኢለ ዘቐመጥክዎ ዓብዪ ናይ ፊልም፣ ናይ ሲኒማ ፊልም ኣሎ። ሕጂ ኣብቲ ወዲ መንጎ ዝብል ግን ዝተቐመጠ እዩ እሱ ባዕሉ። ሶ እቲ ወዲ መንጎ ዝብል ዓርሶም ክኢሎም ተደልዮም ብመጽሓፍ ተደልዮም ብፊልም እውን ክወጹ ዝኽእሉ ዓበይቲ ዛዕባታት እየ ኣቐሚጠ። ወዲ መንጎ ማለት ንዓይ ናይ ሓሳባተይ መኽዚን እዩ፣ መቐመጢ እዩ ንግዚኡ። ማለት ወይ ናይ ቅርሺ ሕጽረት የጋጥም ወይ ናይ ኔትወርክ ወይ ብዝበለጸ ምልላይ የድልየካ ክኸውን እሞ እሱ ሳዕ ዝፍጠር ሓሳባትካ እውን ከይጠፍኡ ወይ ከይስረቑኻ መቐመጢስ ትደሊ ኢኻ። ዝኾነ ተናእሰ ማለት ከይስረቑኻ ወይ ገለ ዘይኮነስ ስራሕ ከም ዘለካ እውን ንኸይትድቅስ ከምዚኦም ከለዉ እዮም ንኽትብል እውን ስለ ዝገብረካ፣ ሞቲቭ ስለ ዝገብረካ ኣብ ዝኾነ ኣብ ትሑዝ ነገር ክተቐምጦም ክትክእል ኣለካ። ኣብ ርእስኻ ጥራሕ እንድሕር ተቐሚጡ፣ መዓዝ ከም ዝኾነ ኣይንፈልጥን ኩላና ሞት ኢና፣ ዋላ ኣነ እውን ክሞት እኽእል እየ። ስለዚ ብድሕረይ ዝመጽእ ሰብስ ኣስተኻኺሉስ ናብ ረብሓ እውን ክቕይሮ ይኽእል እዩ ተናእሰ። ብዝብል እዩ። ካብቲ ልበ ወለድ ምዃኑ ንላዕሊ፣ ካብቲ መፅሓፍ ምዃኑ ንላዕሊ ዓብዮም ግን ዓርሶም ክኢሎም ክመፁ ዝኽእሉ ዓበይቲ ነገራት ምዃኖም ክፈልጠለይ ይደሊ ሰብ ብኸምኡ መንገዲ እውን የቐምጥ እዮም ሓፂር። እወ፣ ወዲ መንጎ። ናብ ሳልሳይ ክንኸይድ ከለና ኣሎሃ ማእኸል ልቢ ወለድ ትብል ብ2011 ዓመተ ምህረት እያ ተሓቲማ። ብድሕሪኡ ድማ ናብ ራብዓይ ትኣቱ ኣለኻ ድማ ስነ ልቦና መፅሓፍ እዩ። እወ። ኣብ ናይ ስነ ልቦና መፅሓፍ ክትፅሕፍ ከለኻ ድማ ጥንቃቐ እውን የድልዮ መስለኒ። እዚ ትኽክለኛ ልብል ነገር እውን ትምዕደሎም ትሕግዘሎም መንገዲ እውን እዩ እሞ፣ እወ፣ ብዙሕ ሰባት ክሓስብዎ ዝኽእሉ ግን ድማ ብፍልስፍና ዓይነት ሒዝካዮ ዝመፅኻ ይመስለኒ። እዚ ማለት ብደንቢ ዲፕ ውሽጢ ኣቲኻ ክትሪኦ ተለኻ ካብቲ ንግግርካ እውን ካብቲ መፅሓፍ እውን ተረዳእኽዎ ፍልስፍና ዝተሓወሶ። ፍልስፍና ሓድሽ ነገር ምድላይ እዩ እኮ። እዚ ንምንታይ ይኸውን ብዙ ለይቕየር ኢልካ ምሕሳብ ባዕሉ ዝኸኣለ ናይ ባዕሉ ናፃ ናይ ፍልጠት ባህጊ እዩ። እወ፣ ናፅነት ደላይ እዩ። ስለዚ ኣብቲ ፍልስፍና እውን ዓብዲ ከመይ ኢሉ ይነጥፍ ከም ዘሎ ኢለ ርእየና ኣሎ ተመልከትና። ሓንቲ ጥዕምቲ ግጥሚ ላባ ተመልከትና ያቕርበልና እሞ ተመልከትና ወግዕና ገና ክቕፅል እዩ፣ ኣይተዛዘመን። ሓራይ፣ ከምቲ ዓንቱ ዝበልናዮ፣ መምሃራንና ብዙሓት ክኾኑ ይኽእሉ እዮም። ሓደ ሓደ ግዜ ትፅቢት ካብ ዘይትገብረሉ ትመሃር ኢኻ። ንኣብነት ቅዱስ ያሬድስ ካብ ሓሰኻ እዩ ተማሂሩ። ስለዚ ይትረፍ ካብ ሰብስ ሻዕ ትወድቕ። እወ፣ ካብ ነፍሳት እኳስ ተማሂሩ እዩ። ትዕዝብቲ ዝበልናዮ ነዚ ኢና። ስለ ተዓዘቦ ማለት ካልኦት ሰባት ሪኦሞ ክኾኑ ይኽእሉ እዮም፣ ወይ ዘይተዓዘብዎ ወይ ትኹረት ዘይሃብዎ ወይ ከይረኣይዎ እውን ሓሊፎም ክኾኑ ይኽእሉ እዮም። ንያሬድ ግን ዓብዪ ምህርቲ ኮይኑ። ልሙድ ስለ ኮይኑ እውን ትሓልፎ ትኽእል ኢኻ። እወ። ስለዚ ካብ ንበልፆም ጥራሕ ዘይኮነስ፣ ካብ ዝበልፁና ጥራሕ ዘይኮነስ ካብ ንበልፆም እውን ንመሃር ኢና። ጠቕላላ ምሳና ክወዳደሩ ካብ ዘይኽእሉ እውን ንመሃር ኢና። ምስኣ ከተሓሓዘ ሓንቲ ግጥሚ ከንብብ፣ መሃይም መምህረይ። ሓሪፍ። ኣተሓዛ ብርዒ፣ ኣፈጣጥራ ፊደል፣ ኣተኣላልያ ፀገም፣ ኣሳግራ ገደል፣ ኣቀራርፃ ሓሳብ፣ ኣወሳስባ ቀመር፣ ኣተሃናንፃ ፍቕሪ፣ ኣመሓዳድራ ሃገር። መጻኢ ኸጣጥሕ ኣድማስ ተሳጊሩ፣ ጥበብ ዝመሃረኒ ካብ ዘይነጽፍ ፍቕሩ። እቲ እኳ ሕቶታት መጻኢ ክምልስ ኣብ ሎሚ፣ ስለ ሕልሚ ብዙሕ እናመኸኑ ሕልሚ፣ ርሑ ኸይረሃዋ ንዓይ ምስ ፈጠረ፣ ሕልመይ ንኽጽግን ሕልሙ ዝተሰብረ፣ ኣብራኸይ ከደልድል ብርኩ ዝጠለሞ፣ ዕቤተይ ክፈጥር ለውጢ ዝሓረሞ። እቲ እኳ ኣዒንተይ እንተስለምልም ዓይኑ ምስ ተገስመ፣ ጉልበት ክኾነኒ ሓይሉ እናድኸመ፣ ኣብ ድርዕቶ ስሌን ነብሱ ምስ ተዓጽፈ፣ ታሪኹ ገቢሩ ታሪኸይ ዘጽሓፈ። እቲ እኳ መሃይም ክንሱ ምሁራት ከፍሪ፣ ጻጸ ተተርኢሱ ልዋመይ ክዕሪ፣ ዕምቆት ከርሰ ምድሪ ካርታ ከይገበጠ፣ ሓሳበይ ዘሳሊ ብርዒ ከይጨበጠ፣ ቀኒዑ ዝወፍር ሕልና ከይሸጠ። ንሱ እንዲ መምህረይ እቲ ብመሃይሙ ዝተማሃረ ልዕለይ። እቲ እኳ ኣተሓዛ ብርዒ፣ ኣፈጣጥራ ፊደል፣ ኣተኣላልያ ጸገም፣ ኣሳግራ ገደል፣ ኣቀራርጻ ሓሳብ፣ ኣወሳስባ ቀመር፣ ኣተሃናንጻ ፍቕሪ፣ ኣመሓዳድራ ሃገር፣ ኣምሂሩ ብዓቕሊ ዘልበሰኒ ጽንዓት፣ ምልኣት ፍቕሪ ህዝቢ ዘውርሰኒ ትብዓት። ንሱ እንድዩ መምህረይ፣ መሃይም ክንሱ ዝተማሃረ ልዕለይ። የቐንየለይ። ዝተምሃረ ልዕለይ። ዝገርም እዩ። ተመልከትና፣ ቅድም ኢልኩም ተኸታተልኩምዎ ምስ ንኡስ ጥበበኛ ዝኾነ ዓብደልፈታሕ መሓመድ ወይ ድማ ሓበሻዊ ብዝብል ፌስቡክ ስሙ ድማ ዝፍለጥ ንፉዕ ዝኾነ መንእሰይ ሒዘልኩም ቀሪበ ነይረ። ኣብ ቀዳማይ ክፋሉ ጽቡቕ ጻንሒት ከም ዝገበርና፣ ትምህርቲ እውን ከም ዝወሰድኩምሉ፣ ከም ተዘናጋዕኩምሉ ተስፋ ይገብር። ቀዳማይ ክፋሉ እዩ እዚ። ኣብዚ ዛዚምና ኣለና። ካልኣይ ናይ መወዳእታ ክፋሉ ግና ቀጻላይ ሰሙን ኢና ክንራኸብ። ካልኣይ ክፋሉ ክትከታተሉ ንቀጻላይ ሰሙን ቆጸሮ እንዳሓዝና ኣብዚ እየ ክሰናበተኩም። ሰናይ ግዜ ይኹነልኩም።